ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። እንታ ሕልኩስ፣ ደሓን ዲኻ ደኣ ቅድሚ ስራሕ በፂሐ ለፈኒ ኢልካኒ? ኦ፣ ባቢ፣ ቤላ እንቋዕ ደሓን መጻኻ። የዕሩኽተይ እንድዮም ሓንቲ ሽም ኣውፂኦምለይሲ፣ ኣነ ኸኣ ከም ሳጓ ክጥቀመላ ስለ ዝደለኹሲ፣ ንኣፍልጦ ኮነካ ኢለ እየ ጸዊዐካ። እንታይ ሳጓ፣ እንታይ ሳጓ ኢልካ ስም ኢልካ፣ እንታይ ማለት እዩ? እንታይ ሳጓ፣ እንታይ ሳጓ፣ እንታይ ስም እዩ? ከምዚ ዓይነት መኽየፍ ሽም እኳ የላን እብለካ ኣለኹ ባባ። ድሕሪ ጅባ ኢኻ ትጽውዓኒ። እሞ ኣነ ክጽውዓካን ዘይክጽውዓካንሲ እንታይ እያ ትብል፣ እንታይ እያ ትብል እታ ሽም እንደ ነገረኒ። ደሓርከ እንታይ ኾንካ፣ ወሊድካ፣ ንጓልካ ወይ ንወድኻ ከምኡ ዘይተውጽኣሎ? ዋ! ሽላሎ ቆሊባሎ እኳ ዝተባህለ። ክሳብ ሽዑ ዳ መን ክጽመሞ? ቦግ ተበሉንኸ? ቦግ ብሩኻ ተብተብ ከኣ ዘብል እዩ። እሞ ሕራይ እስከ እንታይ እያ ትብል እታ ሳጓ ዲኻ ትብላ ዘለኻ ስምሲ እንታይ እያ? ዳህራናት። ወይ። ለይትን ቀትርን ዝሰርሓ ፍግራታትን ሲግሬቶታትን ዝጉጥሙ እዮም ኣውፂኦማ። እሞ እንታይ እዮም ሓሸሽቲ ድዮም ዋላ ናይ ሓሽሽ ተጠቀምቲ? ሓሸሽቲ እምበር ከምዚ ኸማይን ከምዚ ኸማኻን። ዋ፣ በቲኣ ኺድ ኢሎም ቢሮኦም፣ በቲኣ ጥው ኢሎም ፓኒኖኦም ፒሶኦምን ዘንቀላውጡ መናናት። እዚ እኮ እሞ ደይ ክልቲኡ ሓደ እዩ፣ ክልቲኡ ወልፍን። መን ከምኡ ኢሉ? ዋ፣ እዚ ወልፊ ዶ ገለገለ ኢሎም ንምሕንሻሽ ዘጸልሙ፣ ካብ ጅቦኦም ገንዘብ ኣውፂኦም ክኸፍሉ ዘይደልዩ ጥሙያት ዝበልዎ እዩ። እሞ ምሕንሻሽሲ ደይ ሓሽሽ፣ ዳርጋ ሓሽሽ እንታይ ፍልልይ ኣለዎ? እዞም ዝበዓል ዓዳይ ዝሓሚና። እንታይ ዳርጋ ደይ ከምኡ እዮም ዝብሉና። ባባ፣ ተረፍ ቁኖኦም ይብለካ ኣለኹ። ካብ ስራሕኻያ ነብስኻ ፍቕድ ምባልሲ፣ ክንዲ ዘለፋ ምተገብኦ? ኣይምተገበአን። እሞ ሕጂ ንምሕንሻሽሲ እንታይ ኢሎሞ ኢኻ ትብል ዘለኻ? ዌስተር ኢሎሞ፣ ዌስተር። ሕዝብ ኣባ ብቋንቋ እንግሊዝ እዩ፣ ዌስተር። ዌስተር ኢልካ ኸ? ዌስተር ደኣ ብገንዘቡ ዝጻፋዕ፣ ብጉርሹ ዝማተር፣ ወናም ጋባዝን ወናም ሓንሻሽን ማለት እዩ። እሞ ብእንግሊዝኛ ኢኻ ሳኳ ትደሊ ዘለኻ? ሕራይ ትርጉሙ ኸ እንታይ ማለት እዩ? ሄሎ። ሄሎ፣ ኣቦ ዶም ወደይ፣ ከመይ ቀኒኻ? ማማ፣ ከመይ ቀኒኺ? ደሓን ዶ ቀኒኺ? ባባ፣ ቆልዑ ኩልኹም ከመይ ቀኒኹም? ጽቡቕ ዝወደይ፣ ጽቡቕ ዝወደይ። ኣንታ ኣቦ ዶም ወደይ፣ እንታይ ደኣለይ ዝገብሮ፣ እዛ ውራይ እኮ ቀሪባ፣ ደንጒኹምኒ። እንታይ እያ ደንጒናኪ? እንታይ ውራይ ኣሎ ድዩ? ድሕሪ ክልተ ሰሙን ድዩ ንግደትና? ንግደት ሎሚ ኸኣ ዳርጋ መርዓ እዩ። ንሕሩድ፣ ንእኽለ ማይ ዘድሊ ገንዘብ። ንሱስ ሓቅኺ። ጥራይ ስድራ ቤት፣ ኣዝማድ ኮነ ጸበል ዝለክፍ መንገደኛ ተኣኪቡ ዝውዕለሉን ዝሕጎሰሉን ይኹን እምበር፣ ብዛዕባ ገንዘብ ጸገም የለን። ሕራይ ዝወደይ፣ ናይ ኣቦኹም ካብ ኮሚደረ ሽጉርቲ ዝሓልፍ ኣይኮነን። ንሰናይት ከኣ ንገራ እሞ ዓዓቕምኩም ሓግዙኒ እዞም ደቀይ። መርሓባ። ግን ኣብ ዝብላዕ ዝስተ ጥራይ ምጥፋእ ዘይኮነ፣ ንጽጉማት ምሕጋዝ ድማ ዘይምርሳዕ። ሕራይ ዝወደይ ሕራይ። ንስኻትኩም ጥራይ እኹል ገንዘብ ስደዱለይ እምበሪ። ዋ፣ ንጽጉማት ምሕጋዝ ደኣ ነቲ በዓል ዘይመሊሱ እዩ ዘማዕርጎ፣ መሊሱ እዩ ከኣ ክብሪ ዝህቦ። ናይ ዝበዝሐ ኣይኮነ ናይ ዝወሓደ፣ ካብተን ዘለዋኻ ዓቕምኻ ትሕግዝ። ሕራይ ዝወደይ ሕራይ። ጥራይ ስደዱለይ እምበር ሱሲ ጸገም የብሉን። ሕራይ። ስምና እውን ቆቁሩብ ንጽጉማት ህብ ህብ ከተብሉና እንከለኹም ንዓና እውን ጻማ እዩ ዝኾነና። ይኾነኩም እወ። ኣበይ እሞ እዚ ትብሎ ዘለኻ ሕጂ ኣቐድም ኣቢልካ ነጊርካኒ እንተትኸውን። ደሓን ሕጂ እውን ማይ ኣይሓለፎን። ቻው በል ማማ። ዊንታ ሓፍተይ ትድውለለይ ኣላ እሞ ክድውለላ። ዋ፣ እንተኾይና ድያ ትድውለልካ ኣላ? በጃኻ ኢለካ ብዛዕባ ገንዘብ ትዛረበካ እንተኾይና ከይትሰምዓ ዝወደይ። ሕራይ ተረዲኤኪ ኣለኹ። ቻው፣ ቻው። ሕራይ ቻው፣ ቻው። ዋ፣ ወይዛ ፈዛው በሊዓ ኣሉ። ኣንቲ ነዛ ሕራይ ዘበልክዎ እኳ ፋሕ ተብለለይ። ዎው። ዌስተር ማለት ደኣ ሴፍ በሎ። ብየማን ዝመጽዎ ኣብ 10 ዝቆርጽ፣ ብጸጋም ዝመጽዎ ኣብ 10 ዝመትር በሊሕ ሴፍ ማለት እዩ። ናይ ሓቅኻ። እሞ እዚ ደኣ ከምዚ ናይ ባዕሎም ብሓጎይ ሴፍ ርኢኻ ኣለኻ። ወሲኑ ዘይምሕር መህለቕ እንዲ ደኣ። እውይ ባባ፣ እቲ ሓቀኛ ትርጉማ ብትግርኛ ረኺብካዮ። ቸ። ዌስተር ማለት መህለቕ ማለት እዩ። ውይ! ስለዚ እዞም ሓሸሽቲ ሲ ብየማናይ ጁባ ዘሎ፣ ብጸጋማይ ጁባ ዘሎ ገንዘብ ሲ ኩስር ምባል ምህላቕ ማለት እንድያ። ባባ፣ ዋ፣ በዓል ሄለንን ሰናይትን ካብ መንገዲ ከይረኽባ ክሳብ ክንዱስ ኣይተጋንኖ። ታግደፎ ንግርም ሳጓ፣ ካረ፣ ካረ፣ ከምዚኣ ጠብቀካ ሳጓ ግርም ቆም ተብላ ሳጓ መጽያትካ ዘላ ስኸ። ሕራም ኢለካ፣ ባህባ ኢለካ ቀዲምካኒ። ዋ! ኣታ ባባ፣ ቦታ ኾንካታ፣ ኣብ ምሕንሻሽ ቀዲምካንስ ኣብ ሳጓኻ ክትቅድመኒ፣ ቁሩባ ንወደይ ገለ ከኣ ኣባ በለ ስቕ በል። ኣይ፣ ደቂ ደም ስቕ ኢልኩም ኮይንኩም እምበር ቀደም እስከ ኣቦኻ ከይተሸለመን ከይተሸየመን ዶ ትቕድሞ ኢኻ ስኻ? እንታይ ግን ደቂ ደም ኮይንኩም እንታይ ክንገብረኩም? ኩሉ ንዓይ ንዓይ ኮንኩም፣ ኩሉ ንዓይ ኮይ ሳጓኹም። እንታይ ማለትካ እዩ? ኣቦኻ ከይተሸለመ ዶ ደቂ ሎሚ ገለ መለ? ክትምንጥለኒ ዲኻ ትሓስብ ዘለኻ? ታስኽለካ ከመይ ገይረ ክምንጥለካ? ቀደም ታክሲ ጌርካ ዜርካ ዜርካ ኣብ ኮላ ኣብጺሕካያ ትኸውን። ግን ገብሮ ግን ኣይሰኣንን ይብለካ ኣሎ። እንታይ ክትገብር? እንታይ ትገብር ዶ? በቃ ዌስተር ኣብታ ርኢኻ ኣለኻ፣ ኣብታ ናይ ደቦይ ትብል ዘላ ኣብታ ታቤላ ኣብኣ ሓጹሩ ዌስተር ትብል ኣብኣ እትውላ ጸሓፉላ ክብሎም እየ። ሽዑ እታ ገዛ እንታይ ትበሃል? እንዳ ዌስተር። ዋ፣ ኣታ ባባ ኣይትውዕሎን እባ ትኸውን? ንዓበጃኻ እብለካ ኣለኹ። ኣነ ደኣ እሞ ነዞም ኩሎም ታክሲስታ መሳርሕተይ ሓደ ሓደ ዓማዊልና ዓዲመ፣ ዋ፣ ከመርቓ እኮ እየ ዝሓስብ ዘለኹ። ኣነ ከዓ ከማኻ ቀዲመካ ከይደ ከዓ ንኩሎም ርኢኻ ብምኽንያት ሳጓ ዌስተር፣ ኣነ ኩልኹም ርኢኻ ናይ ምቕምቃም ነጻ ሎማዓንቲ ኢለ ኣብኣ ክልጥፍ እየ ከይደ ኣለኹ። ኣታ ባባ ንዓባ እሞ እዚኣ ኣባ እሞ። እንታይ ዘረባ ኣላታ? እዚኣ ደኣ ክትምንጥለና ኣታ ባባ። እንታይ ምንጥለካ እየ? ምንጥለካ፣ ምንጥለካ ፈረቓን ወገን። ዌስተር ኣብኣ ከለኻ፣ ካብቲ ምስታ ደቦጭ ኣብኣ ከለኻ። ዌስተር። ኣታ እንታይ ኢለ ዝነበርኩ ወደይ፣ እንታይ ከመይ መልሓሰይ ትቆረጽ? ሕጂ ቀልጢፈ ደይ ይከናወን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ኣቦ ዶም ሓወይ። ሄሎ ዊንቲ፣ ከመይ ቀኒኺ? ደሓን ዶ ቀኒኺ? ጽቡቕ፣ ብወገንኩም ከ? ብወገንና እውን ጽቡቕ ኣለና። ናይ ደሓን ዲኺ ደኣ ሚስ ኮል ጌርክለይ? ሕጂ እኮ እየ ምስ ማማ ክራኸብ ጸኒሐ። ኣታ ኣቦ ዶም ሓወይ እሞ ክልተ ለመንቲ ዶ ኮይንናኩም? ክልምን እምበር ከመይ ሓዲርኩም ክብል ሚስ ኮል ድገብር ደሎ ኮይኑ ኣቦ ዶም ሓወይ? ኩሉ እባ ኣይትለክሚ፣ ብኣና ዝሻቐል ደኣ መሊኡ። ግና እዚኣ እንተፈሊጥክልና እውን ንዓና ዓባይ ህያብ እያ። ብዝኾነ፣ እንታይ ኣሎ ሓድሽ ነገር? ኣቦ ዶም ሓወይ፣ እንታይ ድየ ክብለካ ደልየ? ሳሮን መሓዛይ ትምርዖ ኣላስ፣ ጽባሕ ከኣ ናተይ ዘይተርፍ። ሕጂ ንመርዓ ዝኸውን ህያብ ክዕድገላ ደልየ። ዊንቱ፣ እዚ ደኣ ልቦና እንድዩ። ባባን ሮቤልን እኮ ኣብ መስተን ካልእን ዘጥፍእዎ ዘለዉ ኣጆኺ። ዋእ፣ ኣታ ኣቦ ዶም ሓወይ ንዓይስ ምስኦም ክተወዳድረኒ? ዋእ፣ ንኸምኡ ኢሎሞ ይድውልኒ። ደሓር ከኣ እኮ ናይ ጓል ነገር ከምኡ እዩ። ኣነ ሎሚ ገብረላ፣ ንስኻ ጽባሕ ትሕግዘኒ። ኣጆኺ ኣይክሕፍረክን እየ፣ ክሰደልኪ እየ። ንዓኡ ናብ ኣቦ ዶም ሰዲዱልኪ ኢልኪ ኣብ ኢዳ ትህብያ ክሰደላ እየ። የቐንየለይ፣ የቐንየለይ ኣቦ ዶም ሓወይ። ደሞዘይ ስለ ዘይተኣኻኸለለይ ይቕሬታ ኣሸጊረካ። ደሓን፣ ደሓን ኣይትሰከፊ፣ እቲ ጽላእ ኣብ ዘየድሊ ዙረትን ዕንደራን ዝጠፍእ ዘሎ እዩ። ዋእ፣ ንኸምኡ ኢሎሞ ኸኣ በፍጹም ኣይሓተኩምኒ። ንሶም ሸብዳዕዳዕ ዝብልዎ ዘለዉ ከማን መዓንጣ ከብደይ ይሓርደኒ ኣሎ። ለባም ኮይንኪ እምበር ትሰደሎም ተዝቑጠብ እኮ ካልእ ምኾነ። ብዝኾነ፣ ጽባሕ ክሕውለልኪ እየ። ቻው ዊንቱ። ቻው። እንዲ ኣቦ ዶም ሓወይ ምዃንካ ሓቂ እኮ እዩ። ንሰባት ካብ ምሕጋዝ ዝዓብሲ እንታይ ኣሎ? ኣብ ሸብዳዕዳዕ ከማን ጠፍእ ኣለኹ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኦ፣ ኣነ ሮቤል ዌስተር፣ ኣነ ሮቤል ዌስተር። ምድሪ ቤት ዘጽሪ ከም መኾስተር፣ መጸበቒ ጨጉሪ ከም መሰንተር። ዋይ፣ ዋይ፣ ዋይ። ኣይወ፣ ኩሉ ሻዕ ዘብለጭልጭ ከም መስትያት፣ ነብስኻ ከይፈቐድካ ተዕርባ መሬት። ተኾለስካ ዝሕላ፣ እንተኾለስካ ዓሳ፣ ተጎሳዓካ ዊስኪ፣ እንተጎሳዓካ ፒሳ ከኣ ብለካ። እሰይ! ወይ ሄለን ሽኮር፣ እምንቲ ምስክር። ሰሚዕኺ ዶ ከም ዝተባሃልኩ ዌስተር? ኣነ ሮቤል ዌስተር፣ በማኢት ዝጻፋዕ፣ ብወርቂ ዝመታተር። ኣታ፣ ኣታ፣ እንታይ ዓይነት ሰብ ኢኻ ንስኻ? ሰብ ታክሲ ስኢኑ ክደፋፋእ ውዕል ኣሎ፣ ንስኻ ድማ ታክስኻ ጸጊዕኻ ስራብ ትጻፋዕ። ሄይ፣ ስምዒ፣ እዚ ሮቤላ ዶ ሓወይ ገለ ምባል ግደፍዮ። ዌስተር ነብሲ፣ እንታይ እዩ ጸገምካ? እንታይ ኢኻ ኾንካ እስኪ በልኒ። ኣታ እንታይ ዌስተር እዩ ዝኸስከ ንገረኒ። ዌስተር ደኣ እሞ ወስ ኢሉ ዘይምሕር ሴፍ ክትብልዮ ትኽእሊ ኢኺ። ወስ ኢሉ ኣብ ምኽፋል ዘይመልስ ክትብልዮ፣ ኣዝማሪኖ ክትብልዮ ትኽእሊ ኢኺ። ካብቶም ዕሙኽ ኣቢሉ ዘይመልስ ወዲ ሹቕ ከኣ ክትብልዮ ትኽእሊ ኢኺ። እሞ እዚ ኩሉ ትብሎ ጸናሕካ ሳጓኻ ክኸውን ባህ ኢሉካ ማለት ድዩ? ከመይ ባህ ዘይብለኒ? ኣይትጸበኒ፣ ይትገፍሓኒ። ከመይ ዝኣመሰለ ሳጓ እኮ እየ ረኺበ ዘለኹ፣ ምሳይ ትኸይድ። በቃ፣ እሞ ኸኣ መጃሃሪ ክትገብሮ? ኣነ ሮቤል፣ ብኣነ ዌስተር ኣነ ወስ ኢለ ዶ መልስ? ምኽፋል ተኾነ ወስ፣ ምህራም ተኾነ ጭድድ ደይኮነ። እሱ ደይኮነን ባህሪ። ኣታ ዌስተር ማለት ሓሻሺ፣ ኣህላቒ፣ ዘራዊ፣ በታኒ ገንዘብ፣ ካልእ እሞ እንታይ ክብለካ እየ? ጸላኢ ጸሎሎ ቀባእን እዩ ዝተባህለ። ቀጽሊ፣ ዝበሃል ደኣ እንታይ ከይስእኒ? ቀጽሊ። ሸንዳሕዳሕ ዘብዝሕ፣ ልዕሊ ዝሰርሖ ዘጥፍእ፣ ስለዚ እስኻ ሕፍረካ ዝግብኦ ኣይትነየተሉ። ስምዒ እስኪ። ሓደ ሰብ ድኽም ኢሉ ውዒሉ ነብሱ ክፈቅድ ኣብ ባር እልይ ተበለ እንታይ ነውሪ ኣሎ? ኣነ ኸኣ ኣብ ባር ምእታው ነውሪ እዩ በልኩኻ። ትጽንሒ እንዶ ወድእኒ፣ ወድእኒ እባ እሞ። ጥምይ ኢልካ ውዒልካ ጣዕሞትካ ፒሳ ተበላዕካ፣ ኣብ እንዳ ቡቲክ ኪድካ ምዕርግ ዝበለ ማርክ ዘለዎ ክዳውንቲ ምልባስ እንታይ ነውሪ ኣለዎ? ኣንታ ሓወይ፣ መዓልታዊ ምብላዕን ምስታይን፣ መዓልታዊ ክዳን ምግዛእንሲ እንታይ ጥቕሚ ዘለዎ እስከ ንገረኒ፣ ንምንታይ እዩ ዝኹሉ? ጓል ዶበጭ፣ ኣቲ ጓል ዶበጭ፣ ደኣ ክንደ ጓል ዶበጭ። ኣቲ ዋላ ሎምስ ዋላ እቲ እዝኒ ክሰብ ይሕሊ ምስማዕ ኣቢኪ። ንዓይ ዶ? ንዓኺ ወ። ብዘይካ ክደመኒ በዚ ድጭ እናበለ ትሓልፍ ተጉዳ ጓል ኣላ። እሞ፣ እሞ ካብ ጓል ዶቦጭ ምባልሲ ዊንታ ጓለይ ምባል ኣይምቐረበካን? ኩሉ ሓደ ዊንታ ጓለይን ጓል ዶቦጭ ምባልሲ እንታይ መደስ ኣለዎ? ኣቦኹ እንዲ ጽዋዕክ ዘሎ ግዲ። እቲ ዊንታ ጓለይ ምባል ደኣ እሞ ዝያዳ ቅርበት ትፈጥር፣ ፍቕሪ ይገልጽ እምበር፣ ብጓል ዶቦጭሲ ማንም ሓላፊ መንገዲ እኮ እዩ ዝጽዋዕ። ይጽዋዕክ ወ። ኣቦኹ ዶቦጭ ከመይ ድኣ ኣነ ፍሉጥ ውሩይ ኢኺ ሰለብሪቲ ተኾንኪ ደኣ እስኪ ጓል ዶቦጭ ኣቦኹ እኮ ሓሻሺ ዘራዊ ርኢኺ ኣለኺ ርኢኺ ገባዚ እኮ እዩ፣ ኣፍሳስ እኮ እዩ። እሞ እንታይ? እዚ ዝበልካዮ ኩሉ ሕጂስ ንገዛናስ እንታይ እዩ ዝጠቕመና ኣባ? እንታይ ኮይኑ ዘይጠቕመኪ? ጓል ዶቦጭ፣ ጓል ዶቦጭ ትበሃሊ የለኽን። ኣዴኺ ከኣ ርኢኺ ለፍቲ እንዳ ዕቁባን ገሊኣን ከኣ ሳይቲ ዶቦጭ፣ ሳይቲ ዶቦጭ፣ ሽም ትብላ እንትኸውን። ውይ፣ ኣታ እሱ እንዲ ደኣ ዘሕመኒ ዘሎ። ንማማ ሰይቲ ዶቦጭ እናበላ ኣእዳወን ዊጥ ከብላላ ከለዋ፣ ንሳ ከኣ ሓፊራ ርእሳ ኣድኒናስ መሬት ክተጥዕማ እኮ እያ ትደሊ። እንታይ መጺዋ ደኣ መሬት ተጥዕማ ትደሊ ደኣ ስኺ፣ ስመስገ እንታይ ዘይጎዲልዋ እዩ? ኣዴኺሲ እንታይ እዩ ዝጎድላ እብለኪ ኣለኹ፣ ርእኺ ርእሳ ኣቕኒዓ እንድያ ነባጅጎ ከተርክቦ ትደሊ ወርቂ ከምዚ ገይራ መውረደቶ። ወይ። ሓፊራ፣ ሓፊራ። ሰይቲ ዘዝሰርሖ ክዘርዎ ዝሓድር ደኣ እሞ ርእሳ ተድንን እምበር ትቕንዕ ድያ? በቲ ከስዖ ከጥልል፣ በቲ ኸኣ ዝባኑ ብኦሪጂናል ማርክ ዘለዎ ክዳውንቲ ከጥልል እምበር ካልእ እንታይ ከይገብር እዩ ክፈርሕ? ብሕጽር ዝበለሲ ዘዝሰርሖስ ኣብ ዝብላዕን ዝስተን ኣብ ዝኽደንን ከጥፍኦ ደኣ እምበር ከዋህልል የብሉን ዲኻ ትብል ዘለኻ? ኖ፣ መን ኢሉ? የዋህልል እምበር ቀንዲ ከዋህልል ኣለዎ። ኣሸበሸብ ኣብ ባር ይኹን ወይ ኣብ ቤት መግቢ ጀምዑ ኣዕሩኽቱ ገለገለ ምስ ረክብ ርኢኺ ኣለኺ፣ ኣብዝሕ ኣቢሉ ሒዙ ክኸይድ ኣለዎ። እንታይ ክኾኑ? ክጋብዞም? መዓልታዊ ድዩ ንሱ ክኸፍለሎም? ንሶም ከይከፈልዎ እምበር ቀዲሙ ክኸፍለሎም ኣለዎ። ትማሊ ኣነ እየ ከፊለልኩም እሞ ንስኹም ከኣ ሎሚ ክፈሉለይ ዶ በሃል እዩ? ጌጋ እኮ እዩ። ይብሎምዎ፣ እታ ሓወይ ጥዑይ ዲኻ ሕሙም? ዋ፣ ተዘይኮነ ኸኣ ናቱ ከፊሉ ጥራይ ድወጽእ። እፉይ! እፉይ! በሊዑ ሰትዩስ እንዳረኣይዎሲ ናቱ ከፊሉ ሸተት ክብል? እዚ እሞ ሓደ ኣዝማሪኖ ዌስተር ክገብሮ ዘይግብኦ ባህሪ እዩ። ሼም እዩ፣ ሼም። ኣታ ሓራይ ናይቲ ዝብላዕን ስተን እሞ ጽንሓልና። እቲ መዓልታዊ ቅያር ክዳን ትገዝኦ ዘለኻሲ ኣብ ምንታይ ትገብሮ? ንገሊኦም ንእድዮም። ኣብ ገሊኡ ኸኣ ሓንሳብ ኣብቲ እንዳ ኣደይ ማርያም ከኣ ኣጸጋዕ ነብሎ እሞ ወሳዲኡ ባዕሉ ኣዲኡ ይፈልጥ። እዋእ፣ ከመይ ዝበለ ማርክ ክዳውንቲ ገዚእኻስ ሓንቲ መዓልቲ ከዲንካስ ትድርብዮ ማለት ድዩ? ኣቲ ሰብ ሙሉእ መዓልቲ ገይረዮ ዝወዓልኩ፣ ኣብ ናይት ከይደ ዝደነስኩሉ ክዳን ደኣ እሞ እንታይ ክገብሮ ደሊኺ? ይድርብዮ እምበር እንታይ ደኣ ክገብሮ? ኣታ ካልእ ትረፍሲ ንገዛ መምጽኻዮ እሞኒ ንኣቤል ሓውኻ ምሃብካዮ ነይርካ። እሱ ኸኣ ብኽዳን ኣይምተጸገመን ነይሩ። እውይ፣ ኣቲ ጽጉምሲ ኩሉ ግዜ ጽጉም እዩ። ዋላ ተገበርካሉ ቀዳዳቱ ኣይዕበስን ይብለኪ ኣሎ። ካብ ንኣቤል ጭቡጥ ኢድ ዘይፈትሕ ካብ ንዑ ካብ ምሃብሲ ምድርባይ ይሕሸኒ። ወርቂ ከንዱ ድየ? እዋእ። እዋእ። ቻው በል ዝሓወይ፣ ዌስተር ሓወይ። ከምኡ በሊ። ቻው። ኣድምቕያ ኢኺ እዛ ሳጓ። ሲት። እታ ፓኒኖ ቀልጥፍያ። ኣንቲ ስኻ ገለ ክትዛረብ ኢኺ። ቀዳም ቀዳም በጊዕ ዝሕረዶ ገዛ ደኣ እንታይ ጎዲልኒ ደኣ ርእሳ ተድኒ። ዋይ ጃህራ። ጃህራ ኣይኮነን፣ ስምዒ። ምስ ከማኺ ፈዘወዘው ኢላ ትኸይድ ትርከቦ ቆልዓ ደኣ እሞ ጎደሎ ኣለዎ እዩ ገዛ። ሳላ ኣሕዋተይ። ወይ! ሳላ ኣሕዋተይን ሳላ ስራሕናን። ማማ ገጽ ሰብ ኣይረኣየትን፣ ንሕና ኸኣ ኣይሓሰመናን። ሳላይከ? ሳላይከ? ኣነ ኸ ሳላይከ ወይ? ኣንቲ፣ ማ ስምዒ እስኪ። ኣቦኺ እኮ ገበል ጓሲሰ ዝኣቱ ገዛ እኮ እየ። እወ፣ ናይ ቆይቆ ገበል ዶ ተጎስስዎ? ንሕና ግን ሳላ ባራ ዘለዉ ኣሕዋትና። እውይ፣ ኣቲ ካብ ቁልዕነትኩም ክሳብ ዕድመ መርዓ ዝሓልፈኩም ኣብ ገዛይ ኮፍ ኣቢለኩም ሲ ደኾጭ ክከሓድ። እስኻ ዘቦና ደኣ ደቂ ስኽራም፣ ደቂ ዘራዊ ሓዳሩ እናተባሃልና ራእየና ዕድመ መርዓ ሓልፈና ኣሎ። ኣቲ እቲ ዝሕሽሽ ዝጋብዝ ንግሆ ዝለበሳ ክራባታ ርኢኺ ኣለኺ፣ ካልሲ ከይተረፈት ርኢኻ ኣለኺ፣ ኮላ ባድላ ገለ መሊኣ፣ ምሸት ዘይደግማ ኣቦኺ እኮ እየ ደቦጭ ኣነ። ኣሕ! ኣሕ ኣይኮነን ዋላ ኡሕ፣ ዒሕ ወስኹሉ። ኣታ ደሞ ዘዝሰራሕካዮን ዘዝኣከብካዮን ንገዛኻ ሒዝካዮ ትኣቱ ነርካ እንተትኸውንሲ፣ ዝያዳ ክብርን ጽቡቕ ስምን ዘለዎ ኣቦና ምኾንካ ነርካ። ኪዲ ንባረባር ሕተትለይ፣ ስመይ ዝጠፍኦ ወይ መልክዐይ ዝጋጊ ሰብ ተረኺብኪ ንዓይ ደቦጭ ሓሳዊ። እወ፣ እንታይ እዩ ዝበሃል? ፍሪኣ ዝጠዓመካ ሱራ ምሒኻ ብልዓያ ድዩ ዝበሃል? ኣባኻ ዝለመድዎ መታን ኣነ ክጋብዞም ሴዶኦም ስሒቦም ብኽብረት ኮፍ መበሉኒ። ግርም፣ ጽቡቕ ኣለኺ። ሕጂ ርኢኺ ኣለኺ፣ እንድሕር ፍረኣ ምቁር ምዃኑ ፈሊጥኪ ርኢኺ ኣለኺ፣ ክሳብ ሱርና ንድለ ክቡራትን ሕፉራትን ምዃንና ፈሊጥኪ ኸኣ፣ ንስኺ ኸኣ ገንዘብ ሒዝኪ ክትከዲ ኣለኪ። በሽበሽ። ባራ ኣሽሙር ዘቢጥክኒ። እ? ኣሽሙረይቲ። ኣሽሙር፣ ዋይለ፣ ኣቲኻ፣ ኣሽሙር እየ። ወደበይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ፣ ከመይ ውዒልኪ? ዋ። ኣቲ ሄሉ ጓለይ፣ ሜለከ፣ ሃፍትኺ ናበይ ገዲፍክያ? ዋ፣ ኣንቲ ማማ፣ ሳራ በበይኑ እንዲ ስራሕና በየን በየን ክንራኸብ ደሊና? ዋ፣ እሱ ደኣ ትኣትዋሉን ትወጻሉን ሰዓታት የራኽበክን። ሻሂ ትሰትያሉ ቦታታት የራኽበክን። እ? ሻሂ ምስታይስ ስለ ዘይለመደናስ ኣይንሰትን እንዲና። እንተኾነ ግን ንሳ ቀዲማትኒ ንግሆ ስለ ዝወፈረትሲ ተራኸብና። ደሓን ናታትክን እሞ ጽንሓልና። ሄለን ጓለይ፣ ኣነ ናይ ሓውኽን ናይ ኣቦኽን ኣካይዳ ወላ፣ ወላ፣ ወላ ኣይተበርሃንን። እንታይ ዘስተብሃልክዮ ነገር ኣሎ ድዩ? እንታይ ኣስተብሂልኪ? እዎ። ዋ፣ መስተ፣ ዝሮት፣ ዕንወት እምበር እንታይ ዶ ገንዘብ ሒዞም ክኣትዉ ትርእዮም ኣለኺ ኢኺ? ኣንቲ ማማ፣ ንስኺ ደይኮንክን ባባ ብእዋኑ ክኣቱ ከሎሲ ደቦጨይ እንካ እዚኤን ኣብ ሓዳርና ዘይውዕላ እየን እንዳበልኪ ንግዳም ከም ዝወጽእ ትገብርዮ ዝነበርኪ። ኣነስ ጓለይ ሰብኣይ እሞ ኸኣ ደቦጭ ርሂጸ በላዕ ዶ ተዓምጺጹ ከምስ ኢለ እንዳ ኣሊኩም ገይረ። እሞ ናሃለኪ ርሂጸ በላዕ ዝነበረ ካብ ጅባን ካሳን ገዛን ግሂጹ ዝበልዕ ተቐይርልኩም። ኣቲ ስሚ ደኣ ዝሕመኒ ዘሎ ከም መንቆርቆር ንዓኻ ከይሓዝካ ዘዝሓዝካዮ ናብ ካልእ ምንቁርቋር። በዚ ኸኣ መመሊሳ ዓይና ትነቁር። ክሓተኩም ዶ ማማ? እቶም ንገዛና ዘንቁሩ ዘለዉ ሮቤልን ባባን ዘዝሓዝዎ ምንቁርቋር ድዩ ዘጉህየኪ ዘሎ ወላስ ካልእ ጉዳይ ኣለኪ እዩ? ካልእ ዳታ ከተምጽእ ደሊኺ? ኣቤል እንተኾነ ተኣዲቡ እዩ። እቲ 10 ግዜ ንሪ ኣቦ ዶምን ሰናይትን ከ ስደዱለይ እንዳበልኪ ኣብ ዝጠቅምን ዘይጠቅምን ቀንጠመንጢ ተጥፍእዮ ዘለኺ ኸ? መን? ኣነስ ኣብ ቀንጠመንጢ ገንዘብ ኣጥፍእ ኣለኹ። እንታይ ደኣ ደሊኺ? ቀለብናን ውራያትናን እኮ ባዕሉ ባባ ከም ዝስከሞ ተትገብሪ ነይርኪ፣ ሕጂ ክልተ ጥፍኣት ኣይምኾነን ነይሩ። ኣብኒ! ወይለከ፣ ሃበኒ እንተበልኩ ቆቅ ቆንጢሩ እንዳሃበኒ ደኣ እሞ ከመይ ኣቢለ እየ ብናይ ኣቦኺ ጥራሕ ንኹሉ ክሽፍኖ? ካብ ንባባ ኮን ንደቅኺ ምልማን ስለ ዝቐለለልኪ፣ ንባባ ድማ ጸሩ ቅሊልክሉ። ወይለከ! ኮኮ ከም ቆርቁር ዶ ፈቆዶ ባራት ከም ቆልቁል ትርእይኒ ኣለኺ ኢኺ? ከመይ ኣቢልኪ ደኣልኪ ምስኦም ትሕውስኒ? እሕውሰክን ፈረቓን ማማ። ኣይቶም ኣብ ደገ ዘለዉ ኣሕዋትና ገንዘብ ኣኪቦም። ኣይ ንሕና ኣብዚ ገንዘብ ኣጠራቒምና። ሕሰብዮ እሞ፣ ክልተ ጥፉኣት እኮ ይኹን ዘሎ፣ ኩሉ ዕንወት በቃ። ኣበይ ደኣ ክብለኪ ደሊኺ? ዋ፣ ኣንቲ መዓረይ ኣበይ ዝእከብ ገንዘብ ኣለኩም እሞ? እንተኾይኑ ዘይብልና፣ ካባይ፣ ካብ ሰናይት፣ ካብ ኣቦዶም፣ ካብ ኣቤል፣ ካብ ዊንታ እንድሕር ትወስዲ ኣለኺ ኮኒ፣ ለገስቲ ሃገራት በዚሕና ክለና ማለት እዩ። እንታይ ደኣ ናይ ደሓን ደኣ ተመሊስካ? ወይ ሓንቲ ነገር ረሲዐ እንድየ ርእሳ ከይረሳዕኩዋ ከለኹ ነግረካ መጺእ። ሕራይ፣ ጽምእና ዘጥልል ግበሮ፣ ሃየ። እንታይ ኢኻ ንስኻ ደሓን እዚ ኩሉ ዕድመ እንታይ ኢኻ ፈዘዘዘዘዘው ትብሎ ዘለኻ? ንስኻ እንታይ ኮንካ ኢኻ ሓንቲ ቆልዓ ዲኻ ምኽላም ክስእል? ባባ፣ ንሕሩማ ደኣ ወይ ክሻምሉ ሓሶት ወይ ከኣ ክሻምሉ ገንዘብ እኮ እዩ ዘድሊ። ክልቲኡ ስታይል ክብለካ እዩ፣ ወዲ ደቦጭ ደይኮንካን ኢኻ ንስኻ። በትሪ ብኢድካ ተመን ኣብ እግርኻ ትብል ውኻርያ። ከመይ ማለት? ክሻ ሰልዲ ታክሲ ኣላ፣ ኣቦ ዶም ኣሎ፣ ሰናይት ኣላ። ክሻ ሓሶት ከኣ ኣብ ኣፍካ እዩ ዘሎ። ምኽላም ክስን። ኣታ ባባ፣ ውራይ ዝተረበጥካ ኢኻ ትመስል። ከመይ ዘይርበጥ? ኣንዳይ ባበቲ ገርናው ድምፁ፣ ወይለና፣ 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 ወይለና። ኣንታ ወዲ ፈርዞን ስማዕማ፣ ስማዕማ። ኣንታ ደቦጭ ዓርከይ ስማዕማ፣ ስማዕማ፣ እዛ ውራይካ። ኣቤት ብጣዕማ እዛ ዳስካ ቤት ምስላማ፣ በዓል ድቋ ብርዚ ክልተ ሳርማ። እዛ ዳስካ መሊሰ ክሳለማ፣ እዛ ዳስካ መሊሰ ክሳለማ፣ ንስኻ ትበልዓስ ውላድካ ይድገማ። ወይላላ፣ ወይላላ፣ ዋይ ለለይ፣ ዋይ ለለይ፣ ዋይ ለለይ፣ ዋይ ለለይ፣ ዋይ፣ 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 ዋይ። እውይ ባባ፣ እውይ ባባ፣ ሕጂ ትብላዕ ዘረባ ኣምጺኻ። ከምዚ ኢልካ ክትዛረበኒ ከለኻስ ሓደ ነገር እኳ እዩ ብልጭ ኢሉኒ። በርቂ እንዲ። ከም ንግጥሞ ኣበይ በረ ብኣኩላ ኮነ ብጩርማ ኣይንኽእሎን ኢና። እወ። ካብቲ ዝቐረብናሉ ዝሕላን ብርንዶን እከል መሰበለ። ካብቲ ፈሳስኻ፣ ካብቲ ሜስ፣ እወ። ጽራይ፣ እሱ ኸዓ ጎርዳዕ ኣቢሉ፣ ኢሉ መሰጉሰዐ። መብራት ዶ ክብለኪ ኣንቲ ልእልቲ፣ መብራት ዶ ክብለኪ ኣንቲ ልእልቲ፣ ሰይቲ ዶ ቦጭኡ ኣርሓ መኳንንቲ፣ ኣብዚ ከተማና ሓደ ካብዞም ጋበዝቲ፣ እወ። ካብቶም ፍሉጣት ቀምቀምቲ ሓንሸሽቲ፣ ንዓኺ ዶ ብሉኺ ሰበይቲ፣ ኣይ ውራይ ወዳጆ መኹባዕቲ፣ ብትሕዞኺ መሃሪት ኣንስቲ፣ መን ከማኺ ተብልዕ ተስቲ፣ ትጥፋእ ዝብሉኺሲ፣ ንሶም ይሙቱ ንስኺ ትሙቲ ክብል ኣለዎ። ኣባኻ ብድሕሪ ይብለካ ኣለኹ፣ 400 ከዓ ብክልተ መዓጓጉርቶም ከዓ ኣባኽልና ንሽልሞም፣ ሸሊምና ይብለካ ኣለኹ፣ ብድሕሪ ኣብቲ ዳስ ንስንሶ ዘለዓለ የልዕሎ። ዋ፣ ንሽልሞም ዋ ባባ፣ ዋ፣ ንሸላሞ፣ ንካሜራ፣ ነዞም ኣሳሰይቲ እንዳኸፈልናዮምስ ነዚኦም ክንበቀሎም? እንታይ ክንበቀሎም ደኣ? ዕድመ ነቶም ተሓለብቲ ላብና። ክንስንሶ ኣለና፣ ክንዘርዎ ኣለና። ኣነ እብለካ ኣለኹ፣ ኣነ እብለካ ኣለኹ፣ ብቂ ትበሃል ክትጽልኣኒሲ፣ ጉዳም ኣይፈትዋን እየ። ከምዚ ናይ ርኢኻ ናይ መስከረም ወሓይዝ፣ በሽ፣ ዳሕ፣ ዷሕ፣ ቋሕ፣ ቋሕ፣ ጅር፣ ፉፍ ክብል ኣለዎ በቃ። እወ። ኣነ ሲልና ክነፍስስን ክንከፍልን እዩ ዘለዎ። ኣነ እሞ ዘይ ኣብ ገዛይ ዘጥፍኦ ዘለኹ እምበር፣ ከረሜሎ ክበልዖን ክዛወረን ዶ ክውዕል ኣለኹ እየ። እዚ እሞኒ ኩለን ኣዴታት ዝብልኦ እዩ። ኮረሜለ ዘይምብላዕክን ዘይምዝዋርክን ካብ ኣባኻኒት ምዃን ኣየድሕነክን እዩ። ኣነ ዝብል ዘለኹ ኣብ ገዛ ዝግበር ብዙሕ እየ ዝብለኪ ዘለኹ። እሞ እንታይ ዘይገበርኩ ኢኺ ደሊኺ? ከጥምየኩም? ከጥምኣኩም? ኣነ ከምኡ ኣይኮንኩን ዝብል ዘለኹ። ኣነ ዝብል ዘለኹ ዘዝተረኸበ ገንዘብ ኣብ ክንዲ ከም ሰቲ ምንስናስ ከም ኩለን ኤርትራውያን ኣዴታት ክተዋልድን ክትቁጥብን እዩ ዘለኪ። ደሓር ከኣ ገንዘብ ባዕልኻ እንተዘየሕጺርካዮ ገንዘብ ዝኣኽሎ ናብራ የለን። እሞ ንዓይሲ ምስቶም ኣብ ፈቐዶ እንዳ ባራትን እንዳ ስዋን ክሕምብጡ ውዒሎም ዝሓድሩ ዘለዉ ሓውኽን ኣቦኽን ክትጽብጽብኒ? ማማ፣ ካብ ናብኣቶም እኮ ናባኺ ዝኣቱ ገንዘብ ይበዝሕ። ደሓን ሕጂ ኩላትኩም በብዝሓዝኩሞን ዘጥፋእኩሞን ገንዘብ ክፈርደኩም እየ። ደሓር ሓቅኺ ኣነ እየ ተጋግየ። ኣብ ደስ ዝበለኒ ከይደ እንተዝበልዕን እንተዝሰትን፣ እንተዝረግጽን እንተዝኽደንን እዚ ሕጂ ዝሕመዮ ዘለኹ ምጥዓመ። ኣንቲ ማማ ናይ ብሓቂ ዲኺ? ልዕሊ እዚ ዘለኪ ክዳውንትን ጫማታትን ወርቅንሲ ልዕሊኡ ክትገዝኢ ትሓስቢ ኣለኺ? እሞ ተጸሊልኪ ኢኺ። ዋ፣ ስለምንታይ ካብቲ ትረኽብዮስ ትቑጥቡ ዶ እንተበልኩኽስ መመኽነይታ ትደልዪ ኣለኺ? ኣነ ዶ ደሞዝ ኣለኒ? ለለሚነ ዘምጻእክዎ ገንዘብ ዶ ኣይኮነን? ወላ ለሚንኪ ምጽእዮ ደኣ እምበር ከም ድላየ ክዘርዎ እየ ክትብሊ ኣይትኽእልን ኢኺ። ካብ ዝተረኸበ ይረኸብ ኣገባብ ኣጠፋፍኡ ክፍለጥ እዩ ዘለዎ። እዚ ኩሉ ዘረባሲ ናይዘን ወርሒ መጸ 1000 ናቕፋ ፈይ ተብልለይ ድዩ? ወላ 10 ቅርሺ ትኹን ይሕግዘኪ እንድሕር ሃልየ ብኸመይ ጠፊኣ እታ ገንዘብ እቲኣ ክሓተክን ክጸባጸበክን ግቡእ እዩ። ዋይ መብራት ተዋሪድኪ። ኣቲ ኣብ ፈቖዶ ባራት ኣብ መስተ ዝተዘርወ ገንዘብን ኣብ ናብራ ዝተኻዕወ ገንዘብን ሓደ ኮይኑ? ማማ፣ ኣነ ናይ ናብራ ኣነባብራ ብልሓት ፍጠሪ ደኣ እምበር ብፍላጥ ትሕሽሽ ኣለኺ ኣይኮንኩን ዝብለኪ ዘለኹ። ደሓን፣ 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 ፈሊጠኪ ኣለኹ። ንሓውኽን ኣቦኽን ዓገብ በልዮም ስለ ዝበልኩኺ እምበር፣ ንዕኦም ስለ ዝፈራሕክስ ንዓይ ከተሽኮንድርለይ። ኣነ ዝፈርሖ ሰብ የብለይን። ንኹሉ ገንዘብ ከባኽን ዝረኣኽዎ ሰብ ዓገብ ይብል ኣለኹ። እሞ እንታይ ደኣ ኾንኪ? ናይ ታክስን ናይ እንዳ ቀምቃማይን ገንዘብ ኣበይ ኣሎ ኢልኪ ዘይትቆጻጸሪ? ማማ፣ ደሓን ንሱ ኣይገድፎምን እንዴ? ኣብዚ ገዛ ግን ሰልዲ ደይኮነ ኣተሓሕዛ ገንዘብ እዩ ጠፊኡ ዘሎ ክትፈልጢ። እሞ ተላይ ሃየ፣ እወ፣ ገግብርና ተዋጻእና ቀፊድኪ ንኹላህና እንዳ ፖሊስ ውሰድና። ዋ፣ ሲ ተሪፍኪ። ዋ፣ ረኺበ። ኣብኡ ርገጽ። እወ። ንሓራዳይ፣ ንሰራሓይ ጸብሒ፣ እወ። ንሓላዊ ስዋ፣ እወ። ሰራዓይ ጣይታ፣ እወ። ንነስናሳይ። እወ። እዚ ጽናሕ፣ ብኣይ ክቕጽለልካ ወይ ቀጽላ ክብለካ። ንደባሊ፣ ንስታሊ ለባህሊ፣ ንኣቦዳስ፣ ንኹላቶም ከኣ እብለካ ኣለኹ፣ ርኢኻ ኣለኻ? ኣባ፣ ክንከፍለሎም ኢና፣ ክንስንሰሎም ኢና። በቃ! ውራይ ተኾይኑ ውራይ ክኸውን ኣለዎ። ስኢልካ ዝበቐቐ ኣየድልን። ኣየድልን ወይ? ኣየድልን። ጥራይ ሕጂ ርኢኻ ባጅጎ ነዲኻ ኢዳ ይፍትሓልና። እምበር ንሃና ወላ ሓንቲ ጸገም የብሎን። ሄሰ፣ ሄሰ፣ ማይ ነሓሰ፣ ፌሰ፣ ሄሰ፣ ማይ ነሓሰ። ብወገን ማማሲ የጠራጥረካ እዩ ጸገም። ዋላ ካብዚ ቀላሚጦስ ሽምጥጥ፣ ሽምጥጥ፣ ሽምጥጥ ኣቢልና ነዚ ዳስ ክንሽልሞ ኢና ተበልና ኣይምገበረትን። ዘገርም እኮ ኢና ታዲያ። በል ሕጂ ርኢኻ ኣለኻ ኣብቲ ውራይ ክህሉ ዘለዎ፣ ዘይተዘከረ እስከ ዘክር እስከ። ክኽፈል ዘለዎ። ካብ ሰይተበይ በርሀ ጀሚርካ። እወ። ጸጸኒሐን ኣብቲ ዳስ ዕልልልልልልልል ኢለን ዘድምቓ እወ። 10 ኣንስቲ የድልያ ኣለዋ። መታን ክተባብዓ ኣብ ርእሲ ክፍሊተን እብለካ ኣለኹ። ኣዝያ ደባሊት፣ ዓላሊት፣ ርኢኻ ኣለኻ፣ ኩለን ዓለልቲ መሚእቲ ክንሽልመን። እወ፣ እዚ ዝተመርዓወ ይመርዖ ባህሊ ናይ ገዛና እዩ ክኸውን ዘለዎ። እንታይ ዝተመርዖ መርዖ ኢልካ? ተጠመቐ ጠመቕ፣ ተተስከረ ተስከር፣ ዝተፈትሐ ይፈታሕ። ቢግ ሶሪ፣ ቢግ ሶሪ። ዝተፈትሐ ይፈታሕ ደለ፣ ዝተፈስሐ ይፈሳሕ ዝብል ኣፍ እዩ። በቃ ጽቡቕ። ኣመኽንያ ኣቢልካ ኸኣ ንኣቦዶም። እወ። ሰው ኣብል፣ ንሰናይት ከኣ ፈይ ኣብሊ። ነቶም ኣዝማድ ማማ ኣብ ደገ ዘለዉ ኸኣ፣ ሎሚ ዘይፈነወ ዳርጋ ብደዉ ከም ዝዓሰዎ ኢልና ኸኣ ንእውጀሎም። ንእውጀሎም እውን። ሳቦም ደበጭ እኮ እንታይ ክገብሩ ድዮም ኣብ ደገ ተሰዲዶም ዘለዉ? ቦም ዘይሰደዱ ደኣ ንሰዱ። ስደዱ ክብሎም እየ። ኣቦኦምን ፈረቓን፣ ብምግባዝ ጻድቃንን ፈረቓን፣ ብምሕንሻሽ ጻድቃንን ፈረቓን። እዛ ውራይናሲ ወሰደ ከነብል ኣለና። በቃ ኣጆኻ ዌስተር ወደይ፣ ንስኻ ኸኣ ክሻ ሓሶትካን ክሻ ሰልድኻን ሒዝካ፣ ርኢኻ ኣለኻ በሽበሽ ክትከውን ኣለካ። ምሳኻ ኸኣ በሽበሽ መባህልትኻ ሓንቲ ኸኣ ክትጥልግ ኣለካ። ሓንቲ መርዓት ከተምጽእ ኣለካ። እታ በትኪ ፈዘዘዝ ኣይትብል ጸኒሕካ። እንታይ ትጋ? ጠልግ፣ ጠልግ፣ ጥላጋ። እንታይ ደኣ ቡን ገለ ኣይትብልን ኢኻ? ይብል ንዓና ቡን። ኣብቲኣ ዶ ሓንቲ ክብለካ? ባባ፣ ንሓንቲ ሓንቲ ክብለካ። እታ ግደፎ እንድኺ። ጥራይ እታ ዝብለካ ግበራታ። ሄይ፣ ዌስተር። ሕራይ፣ ሕራይ ባባ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት! ፍረጋባ ኦንላይን ዌብሳይት ሕጂ እውን ንኹሉ ተኸታታሊኣ ንምሕጓስ ዝተፈላለዩ ህያባት ኣዳልያትልኩም ኣላ። ኣብ ውሽጥን ወጻእን ንዝርከብ ኣንባቢ፣ ነታ ቅድሚ ሕጂ ብቋንቋ ትግርኛ ዝተሓትመት መጽሓፍ ኣብ ረመጽ መንበር ናብ ዝተፈላለየ ቋንቋታት ክትትርጎም ብዘንቀሎ መደብ ብቋንቋ ኣምሓርኛ እውን ኣሕቲሙ ዘርጊሕልኩም ኣሎ። ከምኡ እውን መጽሓፍ ጥበብ ምልኣት ህይወት፣ ናይ ቆልዑ ልቢ ወለዳውያን መጽሓፍቲ ኣዳልያትልኩም ኣላ። ኣብ ዘዘለኹሞ ኤውሮጳ ይኹን ኣሜሪካ ኣብ ዝሓጸረ ግዜ ክንቅርበልኩም ንኽእል ኢና። ብዘይካዚ ንደቂ ኣንስትዮ ዘገልግል ሁማን ሄርን ካልኦት መመላኽዕትን እውን ቀሪብናልኩም ኣለና። ብደሓን ምጹ። ኣድራሻና ኣብ ፍረጋባ.com። ዋ፣ ኣንቲ ሚታ ጓል ቢላ ደንጊኺ? ሄለን መጺኣ ዳ? ዋ፣ መጺኣሲ ንህለኪ ቀደም እኮ ወፊራ። ኣቲ ሳሮን መሓዘይ እንድያ ትምርዖ ዘላሲ ኮለል ከባህላ ጸኒሐ። እንታይ ኮለሉ? ንመርዓት ንሓዳር ዘድልያ ንብረት ክንገዛዝእ ፈቖዶ ድኳናት ዘወርወር ክንብል ውዒልና። ዋ፣ ሳሮን ከ እንታይ ስኢና ደኣ ኣላ ጽርግያ ክትሓርስ ትውዕል? ኣብ ዝኣተወቶ ድኳን ኣልዕላ ኣቢላ ዘይትገዝእ? ማማ፣ ዋጋ ዕዳጋ ምግባር እኮ ናይ ምርካብን ናይ ምስኣንን ኣይኮነን። ደሓር ከኣ ኣብ ዓድና ንተመሳሳሊ ንብረት ዝተፈላለየ ዋጋ ስለ ዘውጽኡሉሲ፣ ዝሓሰረ ገዛ ክትደሊ ግድን እዩ። ኦይ፣ መርዓስ ዝጸንሓ ኣልዕላ ኣልዕላ ኣቢላ ተገዘእቲ እምበር ኮለል እንታይ ኣምጽኦ? ዋ፣ ቀሪቡ ዲኺ ክትመርዓ? ኖ፣ ኖ፣ ኣቐዲማ እቲ ዘድልያ ንብረት ሓዳራ ክትገዝእ እሞ፣ እቲ ዝተረፈ ገንዘብ ድማ ንካሜራን ንባንድን ክኾና ኢለ እያ። ሰይኮቲ፣ እቲ ንቕድሚት ክኸውን ዝግባእሲ ንድሕሪት። ኣንቲ ማማ እንታይ ክትብል ዘላ? ከመይ ኢሉ እዩ ካሜራን ባንድን ቅድሚ ንብረት ገዛ ዝመጽእ? ይመጽእ እምበር ንብረት ደኣ መን ይሪኦ? ሓዳራ ምስ ገበረት ዘይተጥርዮ። ዋ፣ እቲ ዝረአን ዘመክሕን። ኣየ እንዳ ኩስቶ ዝነበሩ ደረፍቲ፣ ፈረስ ዘጋልብ ዳስ፣ ምልሕ መስ፣ ምልሕ መስ ዘብሉ ሰኣልቲ ሓሙሽተ ዝኾኑ እንተተባህለ እዩ እምበር። ዋ። ስእሊ ደኣ እሞ እንታይ ጸገም ኣለዎ? ኣብ ሓደ ቦታ ክልተ ሰለስተ ጽቡቓት ስእሊ እኹል እዩ። ናይ ባንድ ኸኣ ብዙሕ ኣየድልን እዩ። ዲጄ ኣሎ፣ ሓደ በዓል ዋጣ፣ ሓደ በዓል ክራር እኹል እዩ። ኣቲ ጓለይ፣ እቲ ብሪዊድን ዲኹም ትብልዎ? ቀዳም ናይ ከተማ ዙሮት፣ ዓርኪ ሕሉፎት፣ ሰንበት ኣብ ከተማ ዙሮት። ዋ፣ እዚ ኩሉ ስእሊ ኸ? ኣንቲ ማማ፣ እሞ ሕሰብ እቦ፣ ኣብ ቤተ ክርስቲያን፣ ኣብ ገዛ፣ ኣብ መናፈሻ፣ ምስ ስድራ ቤትን ፈተውትን ሲ ክንደይ ስእሊ እዩ ብኸድልያ? 1000 ዝኸውን ስእሊ የድልያ። ሄሎ። መርሓባ ባባ። ሃይ፣ ወዳጀይ፣ መርሓባ ክትብል ከለኻስ ሂብካ ዘይትርብርብ፣ ቀጻሊ ትሰድድ ከኣ ትመስል። እይ ባባ፣ እንታይ ኢኻ ትብል ዘለኻ? ኣታ ኣነስ ንበዓል ንዓኻ ወሊደስ ኣታ፣ ኣነስ ስደለይ ክስእን ኣብ ጨርቂ ኣብ መሬት ኣንጺፈ ክልምን ኣታ፣ ኣታ ካልኦት እምበር ኢኻ ወዶም ሰዲዶም፣ ወዶም ሰዲዶም ክበሃሉ እዮም ዝውዕሉ ዘለዉ። ይበሉ። ተበሉ ድማ ዝሰርሕ ትካል ስለ ዘይብሎም። ንስኻ ግን ጸባጽብ ዘይብልካ በዓል ትካል ኢኻ እኮ። በዓል ትካል ተኾንኩኸ? ወዱ ሰዲድላ፣ ጓሉ ሰዲድላ፣ ሰዲድለይ ክብል ኣይክእልን? ኣይተብሉንን ኢኹም ከምኡ? ናቱ ደኣ ከይሰደድናልካ ሰዲዶምለይ ዘይትብል መን ዶ ከጻርዮ እዩ? ኣታ፣ ኣነ ክልተ ጸጉሪ ኣብቂለ ሳባር ኣትየ ዘይሃብኩም ንዘይሰደድኩምለይ፣ ክጀሃር ኢለ ሰዲዶምለይ ኢለ ክጀሃረሉን ክሕስወሉን። ባባ፣ ብዓቢኡ ክልተ ጸጉሪ ኣብቂልካ ኣብ ባር ሰልዲ ምዝራው ዘየኽፍእን ዘየዋርድን ድዩ? ደሓን፣ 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 ደሓን ሰሚዐልካ ኣለኹ። ሕጂ እቲ ትካል ኣነ ሕብሪ ክለኽዮ ደልየ ኣለኹ። ሕጂ ትሰዱለይ ዲኹም ኣይትሰዱለይን ኢኹም? ትሰደለይ ዲኻ? ትካል እኮ ካብ ባዕሉ እዩ ዝነባበር። ማማ ድማ ንንግደት ስደዱለይ ስለ ዝበለትና ንዓኣ እምበር ንኻልእ ኣይንሰድን ኢና። እኮ፣ ንሳ ደኣ ኣባት ነብስኹም ድያ? ንዓ ደኣ ትሰዱላ ድልየት ዝበለትኩም፣ ጫ፣ ትም ተብሉላ ደሓን። ጥራሕ ኣጉጦ ኣነ ገዲፈ ኣለኹ በቃ። ችድ፣ በቃ ቻው፣ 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 ገዲፈ ኣለኹ፣ ቻው። በቃ ችድ። እኮ። ሕጂ ናይ ንግደት እንቋዕ ኣጣለልኩ እምበር፣ ሕጂ እንዲኻ ለካ ዝሓዝካ ሒዝካ ባር ሕልፍ ትኸይድ ካብኣ ትጠልል። ሕንሽሽ ትዞሩ። ሆይ ሆይ ትብል፣ እንታይ የምጽእ ምጭናቕ፣ እንታይ የምጽኦ ምጭናቕ? በቃ እሞ፣ ሰሙን ሙሉእ ከም ሰራሕቲ ፊልም ኣብ ቅድሚ ካሜራ ዘዘው ክትብል ዕድኡ ይኸብድ። ንነባሪ ዝኸውን ስእሊ ተትርፍ ጽቡቕ እንድዩ፣ ግን ክሳብ ክንድቲ ኣይኮነን። እሞ ከዓስ ነዛ ሓንሳብ ተራእዩ ዝድርበ። ቅድሚ ስእሊ ዝስራዕ ደኣ እሞ እንታይ ኣሎ? እቲ ቀዳማይ ክስራዕ ዘለዎ፣ እቲ ኣብ ሓዳራ ምስ ከደት ዘድልያ ንብረት ገዛ እዩ። ሳራ እንኳ ንዓይ ኣቐዲማ። ኦ፣ እንድዕልኪ ጓለይ፣ ደድሕሪ ኣድጊ ዝኸደሲ ጥራጥ ኣድጊ ለመደ። እሞ ንስኺ እውን ናይ 20,000 ዘይኮነስ ናይ 7,000 ስእሊ ኢኺ ከተምጽኢ። 7,000 ስእሊ እውን ኣየድልየንን፣ ደሓን መመይ መዓረይ። ኣብኡ እሞ ኣብጽሓና ሽዑ ትርእይኒ። ኦ፣ ድላይኪ ግበሪ። ጥራይ እዚ ዘይገበርኩምለይ፣ እዚ ዘየምጻእኩምለይ ኣይትበሊ እምበር ተገድሽኒ። ኣቲ ማማ፣ እቲ ዘይተርፍ እኮ ኣይተርፍን እዩ። እቲ ዘኽፍእ ዘሎ ግን እዚ ንተመሳሳሊ ስእሊ ገንዘብካ ምብኻን እየ ጸሊኤ ዘለኹ። ኦ፣ ዋ፣ ወለዱ ናትክን ነገር። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ፣ ሃሎ፣ ኣቦ ደም ሓወይ። እሂ ሮቤል፣ ንስኻ ደሓን ዲኻ? እንታይ ደኣ ተገሪጭካ ትቕበለኒ? ስኮል ክገብር ዝሓሰብክዎ ተቐቢልንስ ተገሪጭካ ቅበለኒ? ተሓዘለይ ሮቤል ሓወይ፣ ምስ ባባ ክንዘራረብ ጸኒሕናሲ ኣብ እዝነይ ስለ ዝዓጸዋ እየ ሓሪቐ። እንታይ? ንዓኻ ንክቡርን ሕፉርን ሓውናስ ባባ ከምኡ ገይርካ? ተጋግዩ፣ ብጣዕሚ፣ ብጣዕሚ ተጋግዩ። ደሓን መን እሞ ክህቦ? ወላዲየይ እንድዩ። ናይ ደሓን ዲኻኸ? ኣታ ኣቦ ዶ እንታይ ደኣ ኮንኩም ደኣ እታ ንስኹምከ? ኩላ ገዛውቲ ናይ ንግደት ሸበድበድ እንዳበለ ንስኹም ከኣ ስቕ ክትብሉ እታ? ማማ ኣይንሰደልክን ኢሎምኒ ኢላትካ ድያ? ዋ፣ ናይ ማማ ባዕላ ትፈልጥ ናታ ትገብር፣ ኣነ ናተይ እብለካ ዘለኹ። ንስኻ ደኣ ትሰርሕ ዶ የለኻን? ደሞዝካኸ? ታክሲ እንታይ ኮይና ድያ? ዋ፣ ካብዚ ናይ ነዳዲ ንዓለም ሙሉእ ኣጋጢምዋ ዘሎ ጸገምሲ፣ ዋ፣ ከመይ ገይሩ እሞ ታክስኻ ከምቲ ናይ ቀደም ኣይኮነን ዘሎ ስራሕ። ኣቤት፣ እዛ ሕጂ ዘጋጠመት ከም መመኽነይታ ኣይተምጽኣያ። ደሓን፣ ክቱር ናይ ምሕሻሽ ኣመል ደኣሉ እምበር ካልእ ኣይኮነን። ብዝኾነ ክንደይ ኢኻ ደሊኻ? በቃ ደሓን፣ ምስቶም ገዛውትና መሐወስን መምሓልን ዝኾነናሲ፣ ንዓይን ንኣቤልንሲ ደደሽም ኢላ ስደደልና ደሓን። ደሓን፣ ደሓን፣ ተረዲኤካ። ንሄለን ክድውለላ እየ። እንታይ? እንታይ ንሄለን ካብ ትነግራ ደኣ እሞ ኣይሰደልኩምን እየ ደይ ትብለና? ሕራይ ጽቡቕ፣ እሞ ይሰደልካን እየ። ዋዕሲዋ። ደሓን። ኣነ ደኣ እሞ መዐረዪ ታክሲ ኢለ ደሽም ኢላ ደይ ይልቃሕ። ናይ ኣቤል ካብ ባዕሉ ፈልጥ። እዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ። በጃኻ ኢለካ ደሓን በቃ እሞ ሓራይ ደሓን ክኣቱ እሞ ገዛ ኩሉ ነገር ክገብር እየ ሓራይ። ቻው። ኣንቲ ላፊ ደሓን ዲኺ? እንታይ ደኣ ኮንኪ በይንኺ ክንዲ ጽርጽር እናበልኪ ትኸዲ? ኣቲ እንታይ ከጸርጸር ዘይብላ ኣለኒ? ውይ። ወይ እንታይ ተረኺቡ ድዩ? ኣቲ እዞም ኣብ ደገ ዘለዉ ኣሕዋትናሲ ዘሕመሞም እምበር ዝሓመሎም ስለ ዶ? ንሱ ደኣ ከከም ሰቡን ከከም ገዝኡን። ዋ፣ ኣንቲ እንታይ ኢኺ ሰሚዕኺ እንዶ ንገርኒ። ኣቦ ዶም ደዊሉ ዝዛረቦ ኣይፈልጥን እዩ። ዋይ እንተኾይኑ፣ ዋ፣ ምሽ ሕራይ ጸገም የብሉን። ዝድገፍ ሓሳብ እዩ ክሰደልኪ ኢልኒ እንተኾይኑ ሕጂ። ኣቲ ንስኺ ከ ደዊልክሉ ነይርኪ ዲኺ? ደዊለ ኣለዋ። ሳሮን መሓዛይ ትምህሮ ኣላ፣ ሓግዘኒ ኢለዮ። ናትክስ ደሓን ወላ ሓንቲ ይበለን። ብዛዕባ ሮቤልን ባባን ግን ዝዛረቦ ኣይፈልጥን እዩ። እህ፣ እንታይ ድዮም ኢሎሞ? እቲ ገንዘብ ካብ ገረብ ሸምጢጡ ከም ዝሰደሎምሲ፣ ንመማሰይዶን ንግደት ገዛውትና ዝኸውን ገንዘብ ተዘይሰደድካ ኢሎሞ። ሕሉፍ ሓሊፍዎ ድማ ባባ ኣብ እዝኑ ቴሌፎን ዓጽዮ። እውያኒ፣ እውያኒ ኣሕዋተይ መዓረይ፣ ኣቲ ንኽዋረዱ ድዮም ተሰዲዶም? ደሓን፣ ሄላ ሓፍተይ፣ ኣነ ተን ገንዘብ ይትረፋን፣ እስኺ ደዊልኪ ረጋግእዮ። ዋይ፣ ኣቲ ዝተሰደደ ገንዘብ ኣብ ጥቕሚ እንተዝውዕል፣ ንመምሃሪ ቆልዑ፣ ንመትሓዚ ሞያ፣ ንትካልን ካልእ ማልእን እንተዝውዕል እኮ ጽቡቕ ነይሩ። እዚ ግን ኣኣ መኽኒኻ ንመስተን ንመገያየጽን ንኻልእን በቃ። ውይ፣ ኣቲ፣ ኣይ ንሳቶም ብኡ ሒዞም፣ ኣይ ንሕና በዚ ኣዋህሊልና ነብስና ክኢልና ሓጊዝናዮም። ኣቲ ኩላትና ተተሓሒዝና እምበር ናብ ድኽነት ኮይኑ። ዋ፣ ኣቲ ይገርም እኮ እዩ። 10,000 እዩ ዝበሃል ዲኣተወስ ዳርጋ ንደቁ ስደት ዘይሰደደ ኢሎም እኮ እዮም ዝጀሃሩ። ከምኡ ጥራይ ትመስለኪ፣ እ? 3,000 እንድሕር ኣጥፊኦም፣ ደሓን እንታይ ደይ 200 ዶላር እየን። 10,000 እንድሕር ኣጥፊኦም ከ፣ እንታይ እሞ 700 ዶላር እየን እንዳበልካ ምቅላል እኮ እዩ ተጀሚሩ። ንሳቶም ኣበይ ኣትዮም የምጽእዎ ኣለዉ እኮ ወላ ዝዝክር የለን። ሕጂ ኸኣ ሮቤልን ባባንሲ ንንግደት ዶ ንመማሰይ ዝኸውን 10,000 ተዘይሰዲድካልና ኢልካስ ኣየናይ ኮርነፍነፍ እዩ? ኣቲ ሄሉ ሓፍተይ እንታይ ኢና እሞ ክንገብር? ባህሪ ሓሻሽነት እኮ እዩ ሳዕሪሩ ዘሎ። ብቐደም ናይ ኣውቶቡስ ጥራይ ሒዝካ ምኻድ ቅቡል ዝነበረ፣ ሕጂ ግን ዋጋ ኣውቶቡስ ሒዝካ ሹቕ ምኻድ ኮይኑ። እቶም ኣብ ደገ ከይዶም ዝነፍዑ ኣብዚ ዘለዉ ስድርኦም የግድዕዎም። እቶም ኣብኡ ከይዶም ምኽንያት መኸዲኦም ዘንጊዖም ሓሸሽቲ ዝኾኑ ድማ ኣብዚ ዘለዉ ጽጉማት ስድርኦም የግድዕዎም ኣለዉ። ኩሉ በቃ ዘመን ኣጋዳዳዒ ኮይኑ ዘሎ። እሱ ደኣ እሞ ሓቅኺ እንዲኺ። ኣቲ ምእላይ ደኣ ክንደይ ናብራ ድዩ ብኣታቶም ዝሕገዝን ዝእለን ዘሎ? ኣቲ እንታይ እሞ ክንገብር ኢልክና ኢኺ? ንሳቶም እውን እኮ ብሰንኪ ንቑጽ ይነድር ርሑስ ኮይንዎም፣ ነዞም ኣብ ዘለዉ ጽጉማት መሊሶም ከይልክምዎም ኢሎም እዮም እምበር፣ ዘዝሰደድዎ ገንዘብ ኣብ ምንታይ ይጠፍእ ኣሎ እኮ ይጠፍኦም እዩ። ሄሎ ሓፍተይ፣ ኣነ ግን ዘን ገንዘብ ይትረፋኒ ደሓን፣ ሕጂ ሕጂ ንኣቦ ዶ ሚስ ኮል ግበር። ኣንቲ ደሓን ናትክን ናይ ማማስ ድሮ ቢሂን ቦር ሰዲድዎስ ቁጽሪ ከማን ሰዲድለይ ኣሎ፣ ክነውጽኦ ኢና። ሕጂ ግን ንባባን ሮቤልን ቆጺረዮም ስለ ዘለኹ ንገዛ፣ ንዕናይ ገዛ ንጽናሕ ቀልጢፍና። ናናይ፣ ነዛ ነገርሲ ሓቃ ክነውጽኣ ኢና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሕራይ እምበኣር፣ ቅድሚ ናብቲ ቀንዲ መእከቢና ምኻድና፣ ኣብ ስራሕና ዝመጸት ኬዝ ማለት ጉዳይ ምስዚ ኣጋጢሙና ዘሎ ስለ ትመሳሰል ቅድም ንዓ ከዕልለኩም እየ። ሕራይ፣ ንሕና ኸኣ ንሰምዓኪ ወይዘሪት ቡሉስያ ቀባሪት ሰልዳ። ኣብ ሓደ ቤት መስተ እዩ። ሓደ መራሒ መኪና ነተን ዝሰተየን ክልተ ጥርሙዝ ቢራ ሰትዩ ምስ ወደአን፣ ሕሳብ ከፊሉ ንገዝኡ ብግስ ክብል ነቶም ኣብኡ ሰሪፎም ዝሰትዩ ዝነበሩ፣ "ብሩኽ ምሸት በሉ የሕዋት" ይብሎም። ሓደ ካልእ ልዕሊ 10 ዝኸውን ቢራ ዝገፈጠ ድማኒ፣ "ኪድ በል ኣንታ ሰበይቲ ትሕምቖ" ኣይብሎን? እንታይ? ሰበይቲ ከም ትሕምቖ ኣበይ ኮይኑ ርእይዎ? ምስ ተምሃሮ ገዛኻ ትኣቱ ዘለኻ ሰበይትኻ ስለ ተሕምቐካ እያ ማለት እዩ። ሓቁ እንድዩሞ። ኣብ ክንዲ ከምኡሲ ኣንታ ምሽቲ ዓጢነ ኣየልውስ ኣይኽውስ፣ ኣዕሩኽቱ ኣይምስምስ ዘይብሎ። ኣንታ ደቦጭ፣ ካብ ሃተውተውተውተው ትብልሲ፣ ንሱኸ እንታይ ኢሉ መሊስሉ ኢልካ ሓቲትካስ መልሲ ዘይትጽበ። ጓለይ ሄሉ ሓቃ ኣላ ማማ። እሞ እቲ ዝተጸርፈኸ ምስ ሓረቐስ እንታይ ኢሉ መሊስሉ? ዘይሓረቐ ንሱ ደኣ ኩርዕ ኢሉ እምበር መሊስሉ። እንታይ? ተጸሪፉስ ኩርዕ ኢሉ መሊስሉ? ኣንታ ክንደይ ሕማቕ ሰብኣይ እባ እዩ ዘሎ። ኩሉ ከም ኣቦኻ ጅግና ድዩ ዝመስለካ ዘሎ? ንሓንቲ ጸርፊ ካዕቦ ዝምልስ፣ ብሓንቲ ቦኩስ ገይሩ ዝኹልስስ ጅግና። ኣታ እዛ መልሲ ዘይተስምዑና። ትስይ ትብሊ። ሰበይቲ ተፍርሆስ ንሰብኣይ ሕማቕ ኢሉ ክጸርፎ ዲኺ ትሓስቢ ዘለኺ? ኣንታ ባባ፣ ደሓን እታ መልሲ እሞ ንስምዓያ፣ ብድሕሪኡ ኸኣ ንትንትን። ኣየ ንስኺ። ሄለን ሓፍተይ፣ ቀጽሊ፣ ቀጽሊ። በሉ ንሱሲ፣ ሓቅኻ ኣለኻ። ሰበይተይ ስለ ተሕምቐኒሲ፣ መኪናይ ገዚኤ ብመኪናይ ባዕለይ ይዝውር። ገዛይ ገዚኤ ድማ ኣብ ገዛይ ይቕመጥ ኣለኹ። ንስኻ ግን ሰበይትኻ ስለ ዘይተሕምቐካን ስለ ትንዕቃን፣ ክሳብ ሕጂ ኣብ ገዛ ክራይ ትቕመጥ ኣለኻ። ደቅኻ ዝብላዕ ስኢኖም ብጥሜት ሞይቶም ከለዉ፣ ንስኻ ግን ኣብዚ ቢራ ተጉስዕ ኣለኻ ኢሉ መሊሱሉ። እንታይ? ሞት ሰብ ደኣ እንታይ ኢልዎ? እንታይ ክብሎ ኢኻ ትጽበ ዘለኻ? ጥርሙዝ ገይሩ ምስ ጨዶ ደኣ እንዳበኸየ እንዳ ፖሊስያ ከይዱ ከይስስዎ ኸውን እምበር። ከምኡ ዘይኮነ፣ ብምል ኣብታ ገዛ ኮይኖም ዝሰትዩ ዝነበሩ፣ ነታ ገዛ ብሰሓቕ ንቕንቕ ምስ ኣበልዋ፣ ወዮ ዝተጻረፈ ድማኒ፣ ኣይ፣ ኣይ፣ ኣይ እናበለ፣ ዝባን ሕጊ ካብ እግረይ ከይትተርፍ ሰዓበኒ ኢሉ ናብ እንዳ ፖሊስ ንስራሕና ሒዝዎ መጺኡ ይብለኩም። ውይ፣ ምሽቲ ዓጢነይ፣ ኣቲ፣ ወይ፣ ዝኣኽለን ጥሒነንሲ በኣለ ማርያም ይብላ። እዚ ኸኣ ዝኣኽሎ ተዛሪቡሲ፣ ኣቲ ነዚ ስኒ እኽሊ መቓቐሰይ ገይሩ መልሓሱ ምቑራጽ እዩ ነይሩ ይብለኪ ኣሎ። ናይ ዝሕሽሽን ዘይሕሽሽን ፍልልይ እዚ እዩ። ደሓር ድሕሪ ምርመራ ከም ዘረጋገጽናዮ ከኣ፣ ክልቲኦም ብሓደ ስራሕ ኣውቲስትነት ተማሂሮም፣ ብማዕረ ድማ ተቖጺሮም እዮም ዝሰርሑ ነይሮም። ኣየ፣ ብድሕሪኡ ኸ? እቲ መኪንኡ ገዚኡ ገዝኡ ክሰርሕ ከሎ፣ እቲ ኸኣ ኣውቲስታ ተቖጺሩ ንንፉዓት እናነኣኣሰ እናሰኸረ ይነብር ኣሎ። ናይ ሓቂ ዶ ሄሉ ጓለይ? ሓቂ ኣላ ማማ። ኣቲ መኪና ምስ ሪሞርካ ንገዛ ሙሉእ ንስ ሓሺሽዎ። ኣብዚ ገዛስ እንታይ ድዩ ዝካየድ ዘሎ? እንድዒ። እንታይ እንድዒ? ንስኻ ሮቤል፣ ታክሲ ሰሪሓ ታክሲ ከይትትክእ፣ ባባ ድማ እንዳ ቀምቃማይ ካልእ ትካል ንኸይትወልድ ዝነበረ ኩሉ ሓሺሽኩሞ። እስኻትኩም ክትገብርዎ ዝግብኣኩም ድማ እቶም ሰባራት ትካል ኣብ ርእሲ ትካል እናወስኹ ይብለጹልኩምን ይበልጹኹምን ኣለዉ። ብዓብዩ ኸ ደቦጭ ምስ በርሀ ኣብ እንዳ ጥልያን ብሓደ ተቖጺሮም። በርሀ ገዝኡ ክገዝእ ከሎ ንስኻ ገዛኻ ዶ ገዚእካ ኢኻ? ሳላቶም ኣብ ደገ ዘለዉ ደቅና ደይኮናን ካብ ክራይ ድሒንና ዘለና። እዋይ ውርደት! ኣታ ባባ፣ ገዛ ሙሉእ ሓንሺሽካ? ባዕልኻ ታክሲ ዳይኖሶር ኮይንካ ዶ ትውሕጣ ኣለኻ? ሕጂ ግን ኣብዚ መእከቢና ቀንዲ ምኽንያት ብዛዕባ ገዛናን ናብራናን ክንዘራረብ ስለ ዘለና ኢና። መን ኢኺ ንስኺ? ኣነን ኣዴኽን ከለና ንስኺ እንታይ ሓቢጥኪ ንስኺ? ይሓጣን ፈረቓ። ድሕሪ ደጊም ናይ ገዛና ተቋጻጻሪት ንሳ እያ። በለ ሕራይ ደሓን በል። ወይ ደሓር ከኣ እስኺ ክትፈልጥሲ መን እዩ መዳቢትን ሓላፊትን ገይርኪ ኣብዚ ተቋጻጻሪት ገይርኪ ዘሎ? እሞ ስረይ ክበኪ እሞ ሓደ ኣፊቱ ምርሕና። ሓላፊ፣ ምርሕና እታ ገዛ፣ ምርሕና። ሓቁ ኣሎ። ሓቁ እዩ፣ ሓቁ እዩ፣ ሓቁ እዩ፣ ሓቁ እዩ። ሰብኣይ ሰብኣይ እዩ። ባባ ዕጡቕ ሰብኣይ ኮሎሲ ንስኺ ፖሊስ ስለ ዝኾንክሲ እንታይ ተቋጻጻሪት ናትና ክትኮኒ? እዋ። ነዚ ገዛ ጥራሕ ዘይኮነ ነታ ታክስን እንዳ ቀምቃማይ እውን ክትቆጻጸሮ ሙሉእ ስልጣን ተዋሂብዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣነ ብህይወተይ ከለኹ እስኪ ትዘምታኒ? በላ ካብዚ ናትክን ስልጣን ናይተይ ሰይጣን ይገድድ። ኣንታ ክንላገጽ እንዶ ቁም ነገር ኢና ንዛረበካ ዘለና። ሕጂ እዝን እትን ኢልና ክንላገጽ ወይ ድማ ክንበኣስን ክንቆያቆን ዘይኮነ፣ እዚ ውክልና ናይ ስልጣን ተረኪበዮ ዘለኹ። ባባ፣ ናይ እንዳ ቀምቃማይ ጸብጻብካ ዝሰራሕካዮ ኩሉ፣ ሮቤል ድማ ናይ ታክሲ ዝሰራሕካዮ ኩሉ ኣብዚኣ ጸብጻብ ክትገብርሉ እዮም። እንታይ ጸብጻብ ትብላ ኣለኽንዋ? ምስ ሓውኻ ዶ ትጸባጸብ ኢኻ? ተፋቐር ከም ኣሕዋት፣ ተሓሳሰብ ከም ጓና እዩ ዝሓወይ። ስለዚ ሃየ ጸብጻብኩም ኣቕርቡ። ኣየለን ኣቦዶምን ሰናይትን ሚስኮል ክገብረሎም እየ ከመይ እዮም ኢሎምኒ። በቃ። እዋ፣ ስራሕ እንዲኹም ውዒልኩም። ከክንደይ ሒዝኩም ኣቲኹም። ኣብዛ ጣውላ ኣውድቕወን። ኣይኮነን ግን ኣብ ትሕቲ ፖሊስ ምውዳቕ ኣሎ። ንስኻትክን ደኣ ሎም ደኣ ዓጢብክናልና እንዲኺ ደኣ። እሞ ኣነ ደኣ ብለኪ ዘለኹ ዝነበረ እንደ እዩ። ኣበይ ከበይ ደኣ ወዲቀ ደኣ ዋለይ በርሚል ንስኻትክን ኣበይ ከም ዝወደቀ ዋይ፣ ብጣዕሚ ሕዚ? ወይ እንዶ። ዋ። ናተይ ከኣ። ናቲ ሜንዚ እንካ። ኣይትሐሙኒ። ንፓርኪን ኢለ ዝሓዝክዎን እዩ። ስለዚስ ናይ ሎማዓንቲ ብእዋኑ ጸዊዕናኩም ክነብቅዕ እኳ ገንዘብ ሒዝኩም ክትኣትዉ ዘይከኣልኩምሲ፣ ናይ ዓመት ኮነ ወላ ናይ ወርሒሲ ጸብጻብ ክተረክቡ ይትኽእሉ ኢኹም ማለት እዩ። ወይ ከምኡ እንታይ፣ ከምኡ እዩ ዳርጋ ከምኡ እዩ። ስልኪ ንከምዛ ናይ ካንጋሮ ከምዚኣ ግበርያ። ኣኽባኽሊ ክትነጥርያ ጃምፒ። በቃ። ወይ። እዋ ሓቁ ዶ ናተይ እውን ከምዛ ናይ ባባ ግበርያ። ንጎማ፣ ንመሕጸቢ፣ ንመጽለሊ፣ ንመጸለሊ፣ ንፓርኪንግ ገለመለ ኩሉ ከፋፊለ እየ ዝኣቱ። ወላ ሓንቲ ከይሓዝኩ እየ ዝኣቱ። በቃ። ሰናይትን ኣቦ ዶምን ከኣ ንግደት ምሳኹም ከነሕልፎ ንመጽእ ኣለና። እንተኾነ ግን ዝሓዝናዮ ገንዘብ ስለ ዘይብልና ካባኹም ኢና ክንጽበ ኢሎም ኣለዉ። ንሕና እንታይ ንግበሮ? ውይ ኣነ ደቀይ፣ ውይ ኣነ ደቀይ። ኣቲ በዚ ባዶ ብኡ ባዶ ገይርናዮ። ውይ፣ ብላሽ ኣትሪፍናዮ። እንታይ የለን ጓለይ፣ ከምኡ እንተኾይኑ ደኣ ክሳብ መጺኦም ዝምለሱ ደኣ እሞ ዋላ እንታይ ነዚ ርኢኽለኽ ናብቲ ናይ ቀደም ኣሃዱ ስደድዮ ንዓይ ከኣ ዋላ ዓዲ እንዶ ጌሹ በልኦም እንዳ። ዋላ ሓንቲ እሞ ኣብዛ ትሕቲ ዓራት ከኣ ቅንምሶም እንታይ ደኣ። ክስዓስ። በቃ ስጋ ከም ትዃን ንጣበቕ። ሕጂ ከይደካ ዝሃለውለው ገዲፍካሲ ይመጹ ስለ ዘለዉ ክልቲኦምስ እንታይ ንግበር ንዘራረብ። ሓቁ ኣሎ ባባ፣ እቲ የለን ሓፍተይ፣ ዋላ ኣብቲ ካልኣይ ክትመጹ ከለኹም ወይ ኣብታ ካልኣይ እግርኹምሲ ሽዑ ጸብጻብ ንገብር። ሕጂ ግን ከም ገለ ጌርኪ ባዕልኽሲ ጠፊእኪ ዶ ንዓኺ? እዚኣ ጥራይ ስትርና። ምሽ ዶ? ንዕኦም ከኣ ሕጂ ከኣ ክተታልልዎም። ፍቐዶ ክትሕሽሹ ምሽ ከብድኹም ከም ጥንስቲ ዘፍጢጡና። ሕጂ ምለስወን ጥራይ ምለስወን። ዋላ ሄለን ተማሓረትኩም፣ ኣነን ማማን ግን ኣይንምሕረኩምን ኢና። እወ፣ እንተዘይ ረምሳነ ጀመረትና። እወ፣ ክትወድቅ ከለኻ ባዛ ምሳሪ ዝበዝሓካ። ኣነ ሄለን ጓለይ፣ ካብቲ ኩልኹም ኣዋፂእኩም ትቡኒ ዘጠራቐምኮ 150,000 ኣለዋ እሞ። እንታይ? ደሓን ሄለን ጓለይ፣ ደቀይ ከይጉህኒ ንዐን ትብዮ። በሲት! መብራት ዓይነይ፣ እቲ ጅግና! እቲ በሲት ኣንታ! እሞ እቲ ጠፊኡ ዝብሎ ዝነበርኩ ገንዘብ ደኣ ቦታ ይቐይር እምበር ኣለባት። እታ ናይ ባንክ ወረቐት፣ ኣታ ወርቀይ ዘቐምጠላ ጥፍሒ ኣብኣ ኣላ፣ ምጽእ ምስ በሉ ትብዮም እዛ ጓለይ። እሞ ዓንተይ ክሓተኪ ከሎ እንታይ ኮንኪ ዘይነገርክኒ? ሄለን ጓለይ፣ ከም ገለ ኢልኪ ነዚ እንተነገርክዮኸ ኣምጽየን ኢሉ ንዕአን ከኣ ከህልቐን። ኣማይ ሽኮር። ኣነ ደኣ ብዛዕባ ኣገባብ መርዓ ክትዛረብኒ ከለኽስ ወይ ኣነ ለኪሞማ እንድየ ዝብል ነይረ፣ ሰርፕራይዝ ጌርክኒ ኣለኺ። ጓለይ ኣጆኺ። በል ማማ፣ ናይ ሓንቲ ኣደ ቁም ነገር እዚ እዩ። ብጣዕሚ ኢና ነመስግነኪ፣ የቐንየልና። እዋይ ኣንቲ መብራተይ፣ ኣንቲ ኣንበሳ፣ ኣንቲ ጅግና፣ እንቋዕ ደኣ ካብዚ ኩሉ ጸገም ኣድሓንክና እምበር ድሕሪ ሕጂሲ ይብለኪ ኣለኹ። ኖንቼ ባር፣ ኖንቼ ምሕንሻሽ፣ ካብ ስራሕካ ትኽ ኢልካ ናብ ገዛ ኸኣ ምምራሽ። ባባ፣ ኣነ ድሕሪ ሕጂ ንባር ዋላ ሸይን ኢለ ከማን ኣይኣቱን እየ። ህባ! ህባ! ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ዓብዪ ብስራት ካብ ፍረጋባ። ኣብ ውንጭፍቲ ፍረጋባ ኢዱ ዝሰደደ ዘይዓገበ ኣሎ ድዩ? ዓስቡ ዘይወሰደ ኢልና ተሓቲትና፣ እሪ ቁጽር ኢሉ መልሱ ይጸንሓና ኣብ ገጻት ፍረጋባና። ንደቅና ተሊምና ፋይዳ ክህልዎ ዕምርና፣ ንብጻሕ ንፍረጋባ መጽሓፍ ዓዲግና ክንውንን ባህግና። ታይ ዝኸውን ሃብቲ፣ ታይ ዝኸውን ርስቲ፣ መጽሓፍ ከለና ነባሪ ሓወልቲ። ምሳና ዝኸርም ምሳና ዝዝቲ ከይፈለየ ወቕቲ ናይ ፍረጋባ ሃብቲ። ስለዚ ህያብና ይኹን ምቁር ሕብስቲ ይኹን ምሩፅ ክዳውንቲ እናበልና ኣይነጽብብ ዓቕልና ንደቅና ዝሓይሽ ህያባት ኣለና። ይትረፈና ችኮላታ ቀረብ ሓድሽ ዓመት መጽሓፍ ኣለና ክዳን ዘንቲ ዕለት። ህያባት ኣለና ህያብ ፍረጋባ ቀንዴል ብርሃን ባና ንዕሩኽ መሓዙትና መግብና ይሐለና። ፍረጋባ ኩሉ ዝርከባ ኣብ ፍረጋባ.com። ብተወሳኺ ሓደስቲ መጻሕፍቲ ከም ኣብ ረመጽ መንበርን ሕልሚ ክንገርንን ኣብ ከብሕታት ፍረጋባ.com ኣለዋኹም ተወከሱ። በዚ እውን ክትረኽቡና ትኽእል ኢኹም።